ሰላም ከመይ ትኾኑ ተኸታተልቲ መደባትና ዮናሴ ካብ ደሊሽስ ፉድ ኩኪንግ ሾው ንሎማዓንቲ ድማ ጥዕምቲ ካብ ሎፒዮር ሒዘርኩም ቀሪበ ኣለኹ ሞ ምክትታልኩም ይዕድም ሳብስክራይብ ብምግባር ድማ ተኸታተልቲ መደብና ክትኮኑ በዚ ኣጋጣሚ እነዘኻኽር ካብ ሎፒዮሪ ንምስራሕ ዘድልዩና ነገራት ድማ እዞም ዝስዕብ እዮም ካብ ሎፒዮሪ ጻቅዳ ፃዕዳ ሽጉርቲ ብጫ ፔፐሮኒ ዝተቆራረፀ ጉዕ በርበረ ዘይቲ ጨው ኦሪጋኖ ፀሊም በርበረ ከምኡ ድማ ቀይሕ ፔፐሮኒ መጀመርታ ዘይቲ ኣብቲ ዝረሰነ ድስቲ ንገብር ድሕሪኡ ሰለስተ ፍረ ፃዕዳ ሽጉርቲ ጌርና ንቆልዎ ድሕሪኡ ሓደ ናይ ሻሂ ማንካ ጨው ሓደ ናይ ሻሂ ማንካ ፀሊም በርበረ ሓደ ናይ ሻሂ ማንካ ኦሪጋኖን ሓደ ናይ ሻሂ ማንካ ዝተቆራረፀ ጉዕ በርበረ ንገብር ድሕሪኡ ብጫ ፔፐሮኒን ቀይሕ ፔፐሮኒን ንእቲና ንሓዋውሶ ወይ ድማ ንኽሶ ድሕሪኡ ሓፂምና ዘፅረናዮ ካብ ሎፒዮሪ ንእትወሉ ብዝግባእ ድማ ኣኺስና ምስኡ ንሓዋውሶ ድሕሪኡ ከዲና ንኸባቢ 15 ደቂቕ ብውሕድ ሓዊ ኣብ መንጎ እንዳኣኽስና ነብስሎ ድሕሪኡ ፃቅዳ የእቲና ክሳብ ዝደርቕ ንሓሙሽተ ደቂቕ ከፊትና ነብስሎ ድሕሪኡ ኣጥፊእና ኣብያቲ ገምጢርና ምስ ዝተፈላለየ መግቢ ሓዊስና ክንበልዖ ንኽእል ማለት እዩ ነዛ ቪድዮ ስለ ዝረኣኹማ ኣዚና ኢና ንመስግነኩም ሳብስክራይብ ከምኡ ድማ ሸር ኣብ ምግባር ክተሓባበርና ደጊምና ነዘኻኽር ኣብ ቀፃሊ ብካልኦት ሕሶ ክሳዕ ንራኸብ ደሓንቀኒ እዩ